سلام كمي تخونو كمي كأنكم دحان ديكم لما كم تلمو دوز محارو ميدا أزرار تزغون زعاتات كندرينا سنجل كاسم حدار كاسم أشي كم يكون بزعوا جن مريد دوز محارو ميدا أزرار تزغون قداي TDF كود 7 جميرو ساود 10 زلوا نحيز تግራይ تكالي أشي كم يكون نعخون كزناقعون كهدسن زغون فيديوهات تزاجم النيو أقولاتن لود كنيان نمجمرة نواقع خيا سويتها كيتنار شوتيلات كامالتي من هون اللي من توني اللي سينج بس أنا فانا بقيقة تتطوق فلقاتك إيه زفن مثلنا وترقموا ما ترقمين له من إساي تقرأ من إساي تقرأي كواترم كان نبقع وتفو وا أتبرس حق طبعا كنت وتفو قصكم ترحاق وا تقرأي أشي زيومن قالتهم كندرينا سناي مكتر أشي أشي سلام كورة تختلتنا نقع بدحان متصور لكم زفار زخونة channel استقدم فيديو مجمرنا نزا channelنا حدش زخونكم سوات سبسكرايب شير لايك بمجر تقافكم يفلينا let's go إن الفيديو بلا لك تبيتو كما توقعنا بناي نشنش فيديو نجمر رز فيديونا لومي ناي أزينا نفوتون نفكرون سنتوباوي أبراهام أفوركي مبل 19 عامت زعرفولو معالتي كخونن كله سنتوباوي أبراهام أفوركي أب 3 طري شعن 966 أب اسمرا تولدو أب زعلم زيا أزيو نواري زخونه بلوس سرحات أفريو دما بعدة شوعات تكمتي كتشحن شدشتن لكع أب 4 عامتو كابز علم بموت تفليو مالتيو سنتوباوي أبراهام أفوركي أبزا مدريس نحلو 4 عامت إقوا انتخونه اتسو زفريو فريات كينو 4 عامت زسن حقون كله درو كابزا عرف 19 عامت جيرو انكله كمان سرحاتو ممليسنا نسمعون ممليسنا نستمعون نسألنا علون لنا مالتيو كابناتو درفتات تفتو وي دست لكم أرستي وي قدمي صحافهم أنا كلن دست بلاني إن بفولي تا منبار تبل درفجن بتعمي زستمعرات سنانا عكاء تسفات بكا حيلي تسبكاء ناتكم ريتو تفتو وغاء أبوتا قومن تصحفو أبراهام إكعرفن كله بين يكون النيرو مسؤول مزيكانيا روبيل نيرو نقلت يوم من قصة سماي يوارسم ناولكو أيس أننا قالت أنيانيش نشكا نا ندعطلنا دقنا أرست زينا علمي سنبت سناوتينا نساتي قرلس كم قالت خدت قالت متس لا بانك كو يكون خايسة دي تخايا تمنزلات متس عطم سبعت تاتلاو تناقروا ونققر كي يخل لمستو علي من سيقنا زيادة أنا يتمركاتي كولو حساون قليتو نقول لك إذا تساتفيتنا رخنا ما حداس دمعنا ون بجيزي عمية نيرة نوح تخونا ملك عيولي ملك تهالي جنزب يولي جنزب تهالي سواي يولي نورغو صح عريوني إشكاو حزبونها مجازا خراي بسنجل كرتات للوا كرتات يحمل هذا اللغة قليت ما حداس موسيت عافن سنجل طعمي نيرو نقر قنا كأجرس يعمل حاسي عنك في يومه سنجل طعم لي خالص سوق طعم كبلية كبلا حسن قليز كلا حسن قليزان عندنا جازتين يدقنا أي متشوكم أنا بقولي تمشيني زلكم حساونكم من تنقمتكم أنا نضغطنا أقولاتن لود كنيان نمجمرة نواقع خيا سويتها كيتنار شوتيلات كامالتي من هون اللي من توني اللي سينجل دي خبر زريات لك الله خلاي نقاني الخيامات كاغوز أمس أيام تشين تلاتكا برازر أنا مسوي الرخم مسأرجي الرخم خد مسألك عليات لك الله مالتي صار ساي
نواقع خيامات سلكي باتر تعصلا تشاو تلاتكا مالتي دمصخ سلچيني نادمط حد دمصني كبرازري انكون لا عيد مالتي لا عيد عرفت طعم يورك خنيات كلا برازري دمصخ استاخن راعي كارد تودل لا موبايل مو تشاو تلاتكا مالتي برازر انا نعلم من خير نابر دامنا نعلم خير نعلم من خو كاين نابر ما نسكبات حيزنين بي كارد لا خلي مالتي عمساي تملي سكر ولا لك تلاتكا مالتي بچراش كيتحاسو هايتم لا تملي ساكت بلوك ديرك اي مالتي برازر شارشاينا نمطرشا ايمچيني عرسي ايمچيني قدام دنغانه تلاتكا برازر مالتي سخا عدلنيا خا ودا ما يخدي عدلنيا اصلا هايسلكم من دقنو أرا رجع بلي يقول إنه قصكم ترحاق وا تقراوي ميتو كاي مشانيتو واي أبي يوتفو فدتي أيكون أنا بقع لكم تقراوي ناب إرتراوي تنترم كان يوتفوني أيكون أنا بقع ناب دور هنا أدقي ناب إرتراوي تمترم كان يوتفوني تقراوي فلتو ناب يوتفو مشانيتو فلتي أنا تقاري نادي بطن أنا هيدك أنستي دك أنستيو أنا نبعلي كمان الدسال أو خزان نصيحة حد زين تكبر زين قول زين دك تباركوا بجزائر تباركوا بابين بعدين تمرقوا قول عسل ذهب إني جزائر ده مسكون نمبر كم زعينة مش أكيد ما عمله خدوا لكم حكي كنا يلبي الزارب تقرأوا كل دنيا روم بالبك نكون نقرأكم بالبك زين كاب تقرأوا كل دنيا روم بال ندك أريا بيتسكم زلزلة أيتردنني أنا أيتردني نزولتهم دك أريا هم تلزلة زمدك نشن يتحلل لهم كم حساب يدكنه ورد ذا سجى كل يدوك زي مول سؤال علي دايا تاتل زلا أرد واس دكنه نشن كم حساب أرد لي أنا نغسلنا دكنه أراموني كارج عيوب إيه زفن مدنا ترجموا ما ترجمين له إيه قماش زيتك أبدا في توان دقيقة منامن دم تعرضوا أكتر من مسبيشة يا موسيقى ترستنا أنا ترستنا يلا ترسنا يا جنة بيترو أكشناتهم يترو أكشن راسه بطني يا بزاي بطلع مهاني هنا بابا يا دفي بابا فروش نبتسمك يبيت يا دسة بيت كمان يتسمك زبلة بيت قادر يكون مصر تفرق الله شو زفنات شدك بينه أبقاش مدركك ولا فيك ولا ودي مدركك بعلم ما يستوعبك سوي النتاع كزفنش بلاي كنا فيمس أنا فيمس كان ينا كذي أنا فيمس كذا ما يوصل جزهون عندكم كوي وصل كان عندكم كوي وصل قطعت مو الزفن يا رجوات كذا بونس بنت يبغى يفهموا زفن نبرة يدرو يفرن تمرو يا إبراهيم أفوركي يا بركات منقست أب يا تقرأوا ما نومه الله يزبلي يلا هناي كيرس على ما ይሄ ነው ዘፈን በእነሱ ጊዜ ቀረ ያለች ነው ወንድሞች እህቶች በእነሱ ጊዜ ቀርቷል ዘፈን በአሁን የለም ከኛ እየወሰዱ ነው አይመስለኩም እንደቁና ካና ዞ ወሲዶ ምድርፍ ዝገብሩ ዘሎ ካና ገጣጢ ምድርፍ ዝገብሩ ዘሎ ሓቃሪያ ደቁኖ ታይዘውን ዘሎ ተኸክልሊት ነገር አስቲ ዘለኩም ሐሳቡን አው ኮመንት እንዳኩም ደቁኖና እንዳቀጸልና መንእሰይ ትግራይ እሺ መንእሰይ ትግራይ አብያ መንእሰይ ትግራይ እንታይ ይገብር ኣሎ እንታይ ኸዩ ኮይኑ መንእሰይ ትግራይ ኣብዘይ ግዜኡ ጭሒሙ ምስርኻ እንታይ እዩ ኮይኑ ኣብዘይ ግዜኡ በሪሑ ሙቐት ድዩ እንተበልና ኣይኮነን እሞ ዝሓለ ደማ ይኮን ቁርዱ ይማ ተበልና እውን ኣይኮነን እንታይ ዳ እዩ ንብለናስ ጭንቀት እያ
ዞሮ ዞሮ ኣይትጨናነቕ ክንቃለስ ኢና አረግደፍ ልጭንቀት ንጭንቀት ንስማዕ ማይና ኣይመስለኩም እንደቁ ነው ንጭንቀት ይኹን ንኻልእ ንሰምዕን ኣይመስለኩም እንደቁ ነው እስቲ እንዳቀጸልና በመልሐስካ ተምጾ መዘዝ ሓቢርና ንሪኦ እዚ ቪድዮ እንታይ ይገብር ኣሎ سويت خاخت موجود في ساسع عمت هذه حزانية هو أسبوع ساسع عمت رقيتانية وي حوي معارف ساسع عمت مرسي ما ترى سيخ حقف قاد حدر ذا لهم بقى تاخا قرشين تاريخيا إتي يمكن كأحد الرأي طيب ما انت أخذت جوجو فترة كم انت حسن حكي حيش انت زرك انت حسن كن هذا أمو ريحان لوم عند الختم أوضع كأني أنا كقرش ترى نزرخ كيارية بلقى خير رأيانسي كتقرش ترى A few moments later no وا أبيت اللي يتبلع حركي واو فوس هاي راح حركي فوس أنا اللي خميت كان يركب بريرو كويس أتجلس كان نأخر إلى كوت ليتي فوتوسي إلى كوي no سوي توهي تهون ويا عركة توهي تهون بتشا قولي تتقبل الأمساح قولي قولي نزوكو ينشان عقب يدلي عقب يدلي نبل نزي يدكنا هاي مسلكم እሺ ቤተሰብ ናፍቲ ዝቕፅል መደበይ ኮስደኩም ናፍቲ ኣዘራረብ ዝኾነ ዛዕባ ኮስደኩም እሱ ጉዳይ ምግበይ ሃይለ ኣዘራረብ ዝኾነ ጉዳይ ኒና እስቲ እዚ ቪድዮ መጀመርያ ብሓይር ንሪኦ ከምዚ እንትንኮን ከለና እዩ ዘምሕረልና ክንገብሮ ኣለና መማረፅ ሲኢና ዘይኮነስ ትኽክል ስለ ዝኾነ መማረፅ ሲኢና ይኮንና እንተኣሃሃብ ዘለና ኢለ ዝኣምን ትኽክል ስለ ዝኾነ እሱ እዩ ትኽክል ኣብ ታሪኽና ከም ህዝቢ ብዙሕ ውፃእ ውረድ ሕሊፍና ኢና ሓደ ክንኮን ከለና ተኣምር ንፈጥር ዝተፈላለየ ውሽጣዊ ፀገም ገጥመና ከሎ ከዓ ናብ ሽግር ንወድቕ ብጣዕሚ ሃፍታም እዩ ህዝቢ ትግራይ ኢለ እየ ዝኣምን እቲ ብታሪክ ሕፅር ኣቢልካ ደብረፅዮን ካብ ቀደም ጀሚሩ ካብ ኣክሱም ጀሚሩ ብድሕሪኡ ዝነበረ ናይ ኣፄ ዮሃንስ እውን ዘለአልካዮ ፅቡቅ እዩ ክንመሃረሉ ኣለና ክንመራመር ኣለና ምሁራትና እውን ኣብዚዩ ነጢፍኩም ብደንብ ዝተወደበ መንገዲ ንህዝቢ ትግራይ ክተምህሩ ኣለኩም ኢለ እየ ዝኣምን ግን ሕዚ ዘለና ወለዶ ብደንብ እንፈልጦ ናይ ዝሓለፈ ናይ ዕጥቂ ቃልሲ ኣሎ ሓደ ስለ ዝኾነ ዝተጀመረ እኮ ኣብ ኣስገደ እዩ ዝተወድአ ግን ኣብ ኣዲስ ኣበባ እዩ ሓደ ስለ ዝኾንና ስለተቃለስና ከተማ ገጠር ምሁር በትሻዊ እዋን ዝነበረ ዓቕሚ ዘላቶ በዓል ሃፍቲ መንእሰዩ ደቂ ኣንስትዮ ኩላህና በብዓቕምና ተቃሊስና ደርገ ጥፊና ሓደ ስለ ዝኾንና ብዝገርም መንገዲ ኣብዛ ሻባ እዋን መኒኻ ራያ መኒኻ ኣስገደ መኒኻ ዓጋመ መኒኻ እንደርታ ተባሂለ ይፈልጥ ሓቢሩ ተቃሊሱ ኩሉ ተቃሊስ ከዓ ተዋዲኡ ውፅኢት ካምፅ ሶ ከም ህዝቢ ብሄራዊ ሃርበኛ እዩ ህዝቢ ትግራይ ንብሄራዊ መሰል እዩ ንኻልእ ኣይኮነን ንኹናት ኢሉ ዘልዕሎ ወይ ንሃርበኝነት ሓደ ግዜ ጦረኛ እዩ ህዝቢ ትግራይ ሰላም ይደልን እዚ ብዝኾነ ይኹን መንገዲ ገላፅ ኣይኮነን ከም ህዝቢ ትግራይ ሰላም ሓቢርካ ምንባር የዋህ ኣብ ዝኾነ ገጠር ራያ ኺድ ኣብ ዝኾነ ገጠር ምዕራብ ኪድ ኣብ ዝኾነ ገጠር እንደርታ ኪድ ኣብ ዝኾነ ገጠር ምብራቅ ኪድ ኣብ ዝኾነ ገጠር ማእኸላይ ኪድ ካብ ካሊእ ዝመፀ ሰብ ወይ ኣምሓራይ ወይ ኦሮሞ ወይ ኤርትራ ጋሻ እዩ ተተባሂሉ ኣብ ትግራይ ክቡር ያውም ተጋሩ መኽበርቲ እዩ ንኻሊእ እዚ እዩ መንነትና ስለዚ ህዝቢ ትግራይ ንኻሊእ ወሪርና ይንፈልጥን ብዙሕ ግዜ ዝፍለጥ እዩ ንብሄራዊ ክብርናን መሰላትናን ግን ኣብ ታሪክ እውን ተቃሊስና ኢና እዚ እኮ ትኽክል እዩ እኮ ማንም ክሕዶ ዘይኽእል ሓቂ እዩ ህዝቢ ኩን ህዝቢ ንኻሊእ ብሄርኩ ብጣዕሚ ዝሓቁፍ ህዝቢ እዩ እዚ ማንም ሰብ ክሕዶ ዘይኽእል ሓቂ እዩ እቲ ችግር ኮይኑ እዚ ኒአ ግና መመራርሒ እዩ
ኣመራርሓ ዓይኖም ስልጣን እስካዕ ልተኸሉ ሰብሲ እስካዕ ልተኸሉ ድረስሲ ዝተጎዳ ዝኾን ዘሎ ህዝቢ እዩ እምበር እኮ ህዝብኩም ማንም ሰብ ዝፈልጦ እዩ እኮ ማንም ካብ ካሊእ ብሄር መፂ ክምስክረሉ ዝኽእል ህዝቢ ባዕልና ሰይንደልን ምምስካር ካሊእ ሰብ መፂ ክምስክረሉ ዝኽእል እዩ ተወና ችግር ኮይኑ ዝኒየ ግን ሕዚ እዞም ኣመራርሓ ኣብ ስልጣን ዓይኖም እስካዕ ልተኸሉ ድረስ ህዝቢ ይቐስነ ህዝቢ ሰላም ይረክብ ትዝኒየ ችግር እዚ እዩ ሕዚ እምበር ህዝቢ ዳ እውን ይፈልጦ ምንም ካሊእ ሰብ ክመፂ ክምስክረልና ይንደልን ባዕልና ንፈልጦ ኢና ኣይመስለኩምን ደቅኖ እስቲ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም እስቲ ናብቲ ዝቕፅል መደበይ ግን ክወስደኩም ብዛዕባ ምግቢ እዩ እዚ ቪድዮ ሓቢርና ንሪኦ ምግቢ ትበሃል ጀነራል እንታይ ኢኻ ሃልውሉ ትብል ኣነ ጀነራል እንደኹን ጀነራል ዝኮን ምግቢ ጀነራል እኮ ጥዑም እዩ ጥዑም እኮ እዩ ማንም እኮ ይረውን ማንም ሰብ ጥዑም እዩ ጀነራልነት እንታይም ጀነራል ምዃን ፀሊኦም ጀነራላት እንደኹን ኣብ ትግራይ ይብለካ ኣለኹ ፖለቲከኛ የለን በቃ ህዝቢ ትግራይ ሒዝ መርሑ ሰብ የብሉን ዋ ደብረፅዮን ዲጀነሬትድ ዝኾነ ነርቭ ተሸኪሙ ህዝቢ ትግራይ ከሳግራ ይኽእል እቲ ነርቭ ፕሮሰስ ኣይገብርን ኣይሰርሕን መንጀሩን ይኹም ስለዚ ትግራይ ዘለዎ ኣማራፅ መን እዩ ንስኻትኩም ኢኹም ጀነራላት ኢኹም ጀነራላት እክቢልኩም ሓደ ኮይንኩም ንህዝቢ ትግራይ ፖለቲከኛ መራሒ ንኽፈጥር ገርዎ መራሒ ክሳብ ዝፈጥር ከዓነየ ሓልዎ አይዞኻ ብልዎ ተስፋ ሃብዎ እሺ ደብረፅዮንና ጌታቸው ይባሱ ምግበይ ጆን ምስ ወዳን ጥሩ ትባኣሰሉ ምክንያት እንታይ ድምሽጥር ዲኖ ተጋሩ ኮዚ ጣዕሚ ዘሕረቃና ትፈልጡ ዶ ጣዕሚ ዘሕረቃና ሕወሓት መፍራሱ ብትንትን ይበልዋል ንምንታይ እንኳን 10 ፍራግመንት ንምንታይ መልቲ ፍራግመንት ይኸውን ኣይግድሸን ትግራይ ፈጢርዎ ተምቶ ነገር የለ ህልም ይብል ይፍረስ ካሊእ ይፈጥር ወታደር ግን በቀሊሉ ትፈጥሮ ይኮናል ናይ ትግራይ ዓቕሚ ወታደር እንተፈሪሱ በቀሊሉ ትጽጉን አይኮናል ስለዚ ምግበይ ሰብኣይ እንተኮይንካ ንወንደም ጥሩ ንወደ ሸብር ኣምፃዩ ዞብ ጣዕራ ንዓርስኻ ናይ ትግራይ ጀነራል ምስኮንካይ ናይ ትግራይ ጀነራል ከይኮንካ ንዓርሶም ክትማዓሞ ኣይትኮን ናይ ትግራይ ጀነራል ኮን ምግበይ ናይ ትግራይ ጀነራል ኮን ንደብረፅዮንማ ከብልክ ከማይ ማዕረ ትግራዋይ ጌርካ ርአዩ ወታደር ይኮን ፖለቲከኛ መራሒ ይኮን ደብረፅዮን ኢሚ የውሉ ፈይቱ ወይ ዲጀነሬት ነርቭ እዩ ተሸኪሙ ኣይሰርሕን ፕሮሰስ ኣይገብርን ኣይርድኦን ዝኾነ ነገር ክሰርሕ የለን ሶ ልክዕ ከማይ ትሪት ገይርዎ ሒማ ልክዕ ከማይ ከም ተሽየ ኢኹም ደብረፅዮን ትሪእዎ ዝግብኦ ካብኡ ሽዑ ጥዑይ መራሒ ክመፅኡ እዩ ትግራይ ክሳገር እዩ ህዝቢ ትግራይ ክድሕን ቻው እሺ ደቁና ዘለኩም ሓሳብ ሕዚ እውን ኣብ ኮመንት ክትህቡ ትኽእሉ ኢኹም እዚ ላይ ቤተሰብ ናብቲ ዝቕፅል መደበይ ክወስደኩም ባለ ግርማ ሞገሱ ባህላዊው ጀነራል ምግበይ ምርጥ ትግራዋይ ምን አለ የሚል ነው እና ሌላም ዝክሪት ናቸው ግን አክብሩኝ ሸልሙኝ ሞግሱኝ አይሉም ጀነራል ተብሎ እንዲጠሩ አይፈልጉም ታጋይነን ነው የሚሉት ታጋይነን እና ጀነራል ምግበይ ቀደም ሲናገር በጣም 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 ያስደነቀ ሞገሳቸው ሲጨፍር አይታችሁታል በቃ ፍሪ ስፒሪት በቃ ለሱን ጥሎ ነው የሚጨፍረው በቃ ምንም እኮ የምትፈራው ነገር ከሌለ የሚያስጨዋጥቅ ነገር ከሌለ ኮንሽስ ላይ ሚካስ እንደነ ብርሃኑ ጁላ ደም አፍሳሽ ሀገር የሚሸጥ ንጹሃን የጨፈጨፈ ኢትዮጵያን ባንተ ኢታማጆርሹን በሆንክበት ጊዜ ኢትዮጵያ ፈረሰች ኢትዮጵያኖች ተገደሉ ኢትዮጵያ በኤርትራ ተወረረች በሱዳን ተወረረች ሀገሪቱን ጉስቁልና ውስጥ ከተትካ ሰራዊቱ እንዳለ አመድ አደረከው የሚል ያ የህሊና ወቀሳ ስለሌለባቸው በነፃነት ነው የሚጨፍሩት እና ጀነራል ምግበይ ከተናገሩ ውስጥ አለፍ አድርጌ አሳያችሁና የክራይሟ ኩዊን የጀነራል ምግበይ ራሱ አለባበሱ ወንድ ነው በቃ ሰውነቱ ራሱ ጥሩ ፈርም የሆነ ኤክሰርሳይዝ የሚያደርጉ ናቸው እነዚህ ዝም ብለው እንደነ ብርሃኑ ጁላ ጫት ሲቀሙ ሞራል ስታንዳርድ ያለው ጀግና የሆነ ዌል ማነር ዌል ዲሲፕሊን የሆነ በነገር ሁሉ በእውቀትና በጥበብ የተሞላ ሰራዊት በህሊና
የተሞላ ሰራዊት የሚያሰለጥኗቸውና እሱ ቢዩቲ ነው ሲጨፍሩ ልብሳቸውን ጥለው የሚጨፍሩ ምክንያቱም ያሰሩት ጀግንነት ነው። ለዚህ ነው እነሱ በተናገሩ ቁጥር ምድርና ሰማይ የምትነዋወጠው። እነሱ በተናገሩ ቁጥር ምድሯ ሸክ ታደርጋለች። ብልጽግና አብይ አህመድ ሁሌ ሞባይል የተነሳበት ይላል። እነሱ በተናገሩ ቁጥር የሚገባበት ነው የሚጠፋው። ስለዚህ ጠዋትና ማታ የሚያስበው እንዴት አድርጎ እነዚህ እንደሚገድል ነው። እነዚህ እንዴት አድርጎ ከምድረ ገጽ እንደሚያጠፋ ነው። ለምን ያንን ሁሉ ሰራዊት በጦሩ ብዛት ተመክቶ በጦር መሳሪያው ተማምኖ አንዱን ከሲቹዌሽን ሁሩም ሁኜ እመራዋለሁ እያለ እነዚህ ባህላዊ ጀነራሎች በባህላዊ መንገድ የሱን ሰራዊት አመድ አድርገው የትግራይን ህልውና አስከብረው ዛሬ በክብር ተቀምጠው አንገታቸውን ቀና አድርገው ይናገራሉ። ግን አያውቁም። ነፍሰ ገዳዩ አብይ አህመድ ውሸታሙስ በተንቤን በምናምን በአብያዲ በሽሬ በሸራሮ አንድ ሰው ሳይገድል ነበር ውሸታ። ተመልከቱ። እነዚህ ግን ይህንን የመሰለ ጀግንነት ሰርተው አውርተውት እንኳን አያውቁም። ጀግንነት ታሪካቸው ነው። ዴይ ኢን ዴይ አውት የምታደርገው ማንነት የሆነ ነገር እኮ እየወጣህናውን ሳታደርገው። አሁን እኔ እንጀራ በላለሁ አይደለ? እንጀራ is my food right? እንጀራ በላለሁ ዳኩ በየቀኑ እየወጣሁ አልናገርም because that's what I eat። ኖርማል ነው ለኔ። ኖርማላይዝድ የሆነብን ነገር ኖርማል የምታደርገውን ነገር እየመጣህናውን ሳታደርገው። እነዚህ ማሸነፍ፣ ድል ማድረግ፣ መማረክ ታሪካቸው። ስለዚህ እየወጡ እንደነ ብርሃኑ ጁላ አናውንስ ያደርጉ። እነ ብርሃኑ ግን ምርኮኞች ስለሆኑ ድል የሚባለውን ነገር ስለማያውቁት እንኳን አይደለም አሸንፈው ብቻ አሸንፈው ያውቁ ድል ቆርሶ ደም ቆርሶ ምናምን ቆርሶ ይላቸው ነበር አብይ አህመድ። እንኳን አይደለም አሸንፈው ያውቁ ሳያሸንፉ እንኳን እየወጡ አናውንስ ያደርጋሉ። እውነተኛ ጀግኖች ግን እንዲህ ናቸው። እርግጠኛ ነኝ የነ ብርሃኑ ጁላ ሰራዊት እነ ብርሃኑ ጀነራል ምግበይ ሲናገር ሽንት በሽንት ሆነዋል። እያንዳንዱ ወንበሩ ላይ ቤት ሲነሳ ሱሪው በስብሷል። ኦኬ ርሰ ንምንታይ እዚ ዝብል ዘለኹ ብቐፃሊ መፍትሒ ክንደሊ ከለና ጀነራል ፓውዛ አይደል ያልኳቸው? ጀነራል ወይ ደግሞ ጀነራል ነጎድጓድ ነው መባል ያለባቸው። አነ ንስተምሃር ኃይል ሰብ ንምውቃስ ኢለ ይኮንኩን የተማረን ሰው ለመውቀስ ፈልጌ አይደለም። ቃለስና ክንማሃር የተማረ የታገለው ልንማር ነው። ህዝቡን አሁንም እንማር ፊልድና ተማሂርና ግን በየፊልዳችን እንማር። ተምረን ግን ህዝቡን እናገልግል፣ ህዝባችንን እናገልግል እንጂ ህዝባችንን አናፋጅ። የትግራይ ምሁር ነን የምትሉ ትግራይ እያመሳችሁ እያወቃችሁ ያላችሁ ለኛ እንኳን ቆሻሻና ነውረኛ ስድብ የምትሰድቡን ተምራችሁ ህዝባችሁን አገልግሉ። መማራችሁ ህዝብን ለማገልገል እንጂ ዶክተርና ፕሮፌሰር የሚባል ማዕረግ ከጎናችሁ ይዛችሁ ህዝብን ለማሸማቀቅና ለማዋረድ ለመዝለፍ አይደለም። ህዝብና ነግልግል ተዘኪልና ንግልና ንቤተሰብና አገልግልና ህብረተሰባይ ንበጽጽ በቃ ሰማችሁ። አሁን ያልኩትን ነው እሱ የደገመው። ኢንተረስቲንግ ተምረናል ብለን ህዝባና ኮረ ትክክለኛ ሰው ና ቦታና ይመለስ። ጀግና ነው ግን ሰውየው ማ ነጎድጓዳ አቤት ብርሃኑ ጁላ ምን ይሆን ቻለው። እንግዲህ ቻለው ብርሃኑ ጁላ ቻለው ተውቻለው ሆዴ በል ቻለው ብርሃኑ ጁላ ከገጠሙ በኋላ ምንም ማድረግ አይቻልም። ቻለው ብላል ቻለው እንግዲህ እሺ ቤተሰብ ናፍተ ዝቕፅል መደበይ ክወስደኩም እሱጉን ከንቲባ መቐለ ብዛዕባ ባጃጅ አመልኪቱ ዝሃቦ መብርህኒ ሓቢርና ንረዮ። እዚ ከተማናስ በዝሒ ዘለላቶ ዝርግፍ ግፊላት ክትፈልኹም ኮይኑ ባጃጅ መቐለ ከንቲባ ከተማ መቐለ ዶክተር ረዳኢ በርሀ ብዛዕባ ምንቅስቃስ ባጃጅ ከተማ መቐለ ዝስዕ ምላሽ ሂቦም ኣለው። ኣብዚ ዘለኩም ሪቶ ኣቕምጡ ንስማ። ምስ ባጃጅ ተዳሒዙ ዝተለዓለ ኣነ እዚ ከተማናስ በዝሒ ዘለላቶ ዝርግፍ ግፊላት ክትፈልኹም ኮይንኩም ፀገም የብላ። ኣብዚ ከተማ 13000 ባጃጅ ኣለዋ። ተን ሕጋውያን 6500 ጥራሕ እየን ዝተረፈ ንዘይ ሕጋዊ ስራሕቲ መስርሕ ዳምፕ ዝተገበራ እየን ኣብ መቐለ። ቀዳማይ ወያነ ሕዚ ዘለዎ ናይ ፀጥታ ኩነታት ኣብኡ ዘለኹም ነበርቲ ትፈልጥዎ ትኽእሉ ኢኹም። ካብኡ ዝመፃኹም ንሓደ ዓመት ሙሉእ ለሚናዮም ኢና ናብ ስርዓት እተው ኢልናዮም። ካብተን ዋና መንገዲ ውፁ እሞ ናፍተን ከብልስተን እተዩ እቲ መንገዲ እቲ ናይ ሸቐጥ ቦታ ግን ነቲ ህዝቢ ክደፍሉ በብመዓልቱ መዓት ሞባይል እዩ ዝጠፍእ፣ መዓት ሰብ እዩ ዝቕተል።
ትክክል ኣይኮንኩም እንተባሂሎም ነቶም ማሕበራት ፀዊዕና ብዙሕ ግዜ ምይጥ ጌርና ኢና መን ኢኹም ንስኹም እዩ ልዕሊ መንግስቲ ኮይንካ ምንቅስቃስ እዩ ተራእዩ صباحين وزق لو ما ينوزق نحن عندما سرعت كنا خبرينا سلازي تماليسهم ناو قدام ويانا نام مأخذ زعاتيلو من قدي يلن مفتحتنا نصلنا نصنعنا لمثالية ناي إلكتريك كاب حدا مئتين وانا إلكتريك باجاج ناي سمرت بوتا كن منينا بوي آتين أبي يكون خدا كم زقبل تنحقاوي عن مسفلنا ون كم تمالي استخور آل بيت مخرج العلو وزنورو أبي كباب خوينا انت صعينا نين نهزونا كتقما لا زبل كم كامينا نريو لنا هنا نصنع لنا هنا እሺ ከም ዝራኹም ይመስልት ቪዲዮ ዘለኩም ሓሳቡን ኣብ ኮመንት ክትው ትኽእሉ ኢኹም እዚ ላይ ቤተሰብ ናፍቲ ናይ መወዳእታ መደበይ ክወስደኩም ሰጉን ጆን መዲድ ኣብ ማሕበራዊ ሚድያ ኣዘራረበ ኮይኑኒ እስቲ እዚ ቪድዮ ሓቢርና ንሪኦ TDF ካብ ወዲ 70 ጀሚሩ ሳብ ወዲ 10 ዘለዎ ናይ ህዝቢ ትግራይ ትካል እዩ ናይ ህዝቢ ትግራይ ትካል እዩ ካብ ንእስነቶም ጀሚሮም ساعتي 7 ዓመቶም ኣብ ሰራዊት ዝቃለሱ ተጋድልት ኣለው መናእሰይ ደቅና ኣለው ካብቶም ኣብቲ ዝዓበየ ዕድመ ዘለና ሓደ ንሕናን ኣነን ከማይ ዝበሉን እዮም ክንውዳእ ኢና ከምቶም ካብ መንገዲ ሸተተት እናበሉ بتقم زتاللو جبؤهم ممزنيهم زخنة بتقمي بقلهم تقرأيك شوت وزدليو شيتي عين وازا وزن مسام مسحز بتقرأيك كوين نحن وداينا مستري اف كوين نحن وداينا صباح دينا نحلف نحر صباح يفلت لعل تقرأي نوري أنا قريل شي حق زي شقري هاللو بتقرأي تحت سألاتنا تحت نايس سألاتنا شرحي تحت نايس سألاتنا نتقرأي زمن نيلو كفو تقبار تحتي يوم إننا نبركاز الرؤية شقرات كن أرمو ملنا ثم شقرات زيو لو تقنا مسألنا هم تقارو اتنا وشنا شجر وني حد حد يقول سألاتنا متشوفنا تازفتر تزي أرمنا يا بوليتيكيا تازي كرم كل الله عدل زلهم عقم زلهم زين مستخال كروار والله زي شجر زي خفتت النافت أرن سألاتنا أسحق حزبنا شجر سلزخانة بزين درادر بزي شجر زين درادر دجن سألاتنا قنت دجن تقرأي خوني مخرج سألاتنا قن نتقارو زنبر لو تزم سيكون مخرج سيطاني سلازي ابتدي افزنوركم يهون كالي زغدكم نتصنع جيغنا وحرسز بتقراي زخونه TDF እሺ ቤተሰብ ቪዲዮ ከም ተዝራኽሙ ይመስል ዘለኩም ሓሳቡን ኣብ ኮመንት ክትብሉ ትኽእሉ ኢኹም እዚ ላይ ቤተሰብ ናይ ሎሚ ዓንቲ ቪድዮና እዚ ይመስል ነይሩ ብኻሊእ ቪድዮ እስካዕ ንረኸብ በቢ ዘለኹም ይመችኹም እዚ ቪድዮ ዝተመችኩም ሰብስክራይብ ምግባር ትረስዑ ይለቅኖ ይመችኹም شير شير شير